ኢየሱስ ክርስቶስ ንዘለኣለም ጎይታ እዩ። ብጎይታ ሕጉሳት ዲኹም? ክብሪ ንኣምላኽና ይኹን። ደጊመ ንኹልኹም ከመስግነኩም እደሊ። በዚ መዓልቲ እዚ ምሳና ሓቢርኩም ሰለብሬት ክትገብሩ፣ ሓጎስኩም ክትገልጹ ስለ ዝመጻኹም፣ thank you so much ንኹልኹም ክብለኩም እደሊ። ኣሜን። እግዚኣብሔር ኣምላኽ ይባርኽኩም። እግዚኣብሔር ኣምላኽ ጸጉ የብዝሐልኩም። እግዚኣብሔር ኣምላኽ ኣብ ትኸድዎ ኩሉ የቕንዐልኩም። እግዚኣብሔር ይደግፍኩም። ናይ እግዚኣብሔር መንፈስ ኣብ ዝሓለፈ መዓልታት እንዳተዛረበኒ ነይሩ። ነብሲ ወከፍ ኣዋርሕ ክንኣትዎ እንከለና ናይ ወርሒ ቃል ከይኣወጅና ኣይንኣቱን ኢና። ኣምሓርኛ ሮቢ ወይ ሓደ ክትተርጉሙ። እዛ ወርሒ፣ ዝሓለፈ ዝተወሰነ ግዜ እንዳጸለና ከለና መንፈስ ቅዱስ ሓደ ነገር ይብለኒ ነይሩ። ኣብ ቅድሜኹም ዘለዋ ክልተ ኣዋርሕ ብጣዕሚ ስፔሻል ኣዋርሕ እየን ይብለኒ ነይሩ። ዝክሮ ኢኻ ናይ ኣምላኽ ሰብ። ብጣዕሚ ስፔሻል ኣዋርሕ እየን ይብለኒ ነይሩ። ኣብዘን ክልተ ወርሒ ኣብ ቅድሜኹም ዘለዋ ሓለፋ ማንም ግዜ ንመንፈሳዊ ነገር ሲሪየስ ኩኑ ይብለኒ ነይሩ ጎይታ። ኣለኹም ምሳይ ብሩኻት ኣብ ቤት? ምኽንያቱ ብዙሕ ሎስት ድገበርኩሞ ጌይን ክትገብሩ መታን። ኣሜን። ብዙሕ ድኸሰርኩሞ እንደገና ክትእክብዎ መታን። ኣንበጣን ኮኮብታን ድበልዐን ዓመታትኩም ኣነ እንታይ ክገብረኩም እየ ድብል? ክኽሕሰኩም እየ ዝብል። ክንደይ ከሲርኩም ብዘየገድስ፣ ሎሚ ምስ ጎይታ ኺዱ ከኽስበኩም እዩ እንደገና። ናይ ዓመታት በዋርሕ ክመልሰልኩም እዩ። ኣሜን በሉ ንግደፉ። እግዚኣብሔር ይኽሕስ ይመልስ እዩ። በቃ ዝጠፍኣኹም ዘበላ ሰከንድ ከይተረፋ ኣኪቡ ክኽሕሰኩም እግዚኣብሔር። ግደፉ ኣሜን በሉኒ። ናይ እግዚኣብሔር መንፈስ ኣብ ቅድሜና ዘሎ ወርሒ ናይ ምንታይ ወርሒ ኢለ ምስ ሓተትኮ ብጣዕሚ ዝገረመኒ ድምፂ እዩ ጎይታ ሂቡኒ። ጎይታ ከምዚ ኢሉኒ፣ ኣብ ቅድሜኹም ዘሎ ወርሒ ኢሉኒ፣ ናይ ስርዓት ወርሒ እዩ። ናይ ምንታይ ወርሒ? ናይ ስርዓት ወርሒ፣ ናይ ኦርደር ወርሒ እዩ። ጎይታ እንታይ ማለት እዩ ናይ ስርዓት ወርሒ ኢለ? ጎይታ ከምዚ ኢሉ ከረድአኒ ጀሚሩ። ኣብ ቅድሜና ዘሎ ወርሒ፣ እዚ ሕጂ ኣቲናዮ ዘለና ወርሒ፣ ናይ ስርዓት ወርሒ እዩ። እንታይ ማለት ምዃኑ ክነግረኩም። ጫማ ዲኹም መጀመርታ ትገብሩ ወላስ ካልሲ? ጫማ ጌርኩም ካልሲ ትገብሩ? ስርዓት ማለት እንታይ ማለት እዩ እንድሕር ኢልኩሙኒ፣ ንኽቕድም ዘለዎ ከተቐድም ከለኻ ነገር ስርዓት ተትሕዞ ኣለኻ ትበሃል። ስለዚ ጋድ ከምዚ ኢሉኒ፣ ተጠንቂቕኩም ኣብ ነፍሲ ወከፍ ናይ ህይወትኩም ኣክቲቪቲ ኣነ ከም ዝቐደምኩ ቸክ ግበሩ በሎም ኢሉ። ሰብ እንተሎ ኣብዚ ቤት ምሳይ፣ ሰብ እንተሎ ኣብዚ ቤት ምሳይ። ጽሑፍ ክዛረብ ከሎ ዘፍጥረት ምዕራፍ 1 ብመጀመርታ፣ መን? ናይ ዘፍጥረት ምዕራፍ 1 ኣምላኽ ብመጀመርታ፣ ሰማይን ምድርን። ኣምላኽ ብመጀመርታ። ስለዚ መጀመርታ መን እዩ ተጸዊዑ? ኣምላኽ እስከ በሉ። ኣምላኽ እስከ በሉ። ስለዚ ኣብዚ ወርሒ እዚ ኣብ ነፍሲ ወከፍ ምንቅስቃስኩም፣ ኣብ ነፍሲ ወከፍ ፕላንኩም፣ ከምቲ ዘፍጥረት ክጅምር ከሎ ኣምላኽ ብመጀመርታ ኢሉ ዝጀመረ፣ ኣምላኽ መጀመርታ ግበሩ። ሰብ እንተሎ ኣብዚ ቤት ምሳይ፣ ጋድ መጀመርታ ግበርዎ። እንተ ደኣ ንጋድ መጀመርታ ጌርኩሞ፣ እግዚኣብሔር ከኣ መጀመርታ ክገብረኩም እዩ። እንተ ደኣ ንጋድ ኣብ ቅድሚት ኣምጺኹሞ፣ ኣብ ኩሉ ድማ ጎይታ ከቐድመኩም እዩ። ግደፎ ኣሜን በሉኒ። ጽሑፍ ክዛረብ ከሎ መጀመርታ መንግስቱን ጽድቁን፣ መጀመርታ መንግስቱን ጽድቁን። ጽን ኢልኩም ስምዑኒ ብሩኻት። ንእግዚኣብሔር ከየቐደምካ ትኸዶ ጎደና ንጊዜኡ ትዕወት ዘለኻን ጽቡቕ ዘለኻን እዩ ዝመስለካ። መወዳእትኡ ግን ናይ ሕስረት ሕስረት እዩ። መወዳእትኡ ግን ናይ ብኽያት፣ ናይ ቃንዛ፣ ናይ ኣውያት ህይወት እዩ። ንጊዜኡ ኢኻ ዘለኻ ዝመስለካ ዘሎ። ድሕሪ ግዜ ግን ጸብጻብ ናይ ኩሉ ጉዕዞኻ ክረአ ከሎ ግን ፉሊሽነስ እዩ። ስለዚ ናይ እግዚኣብሔር መንፈስ ናብ ሓደ ነገር ተመለሱ ይብለና ኣሎ። ንዓይ መጀመርታ ግበሩ። ሃሎ፣ ኣለኹም ኣብዚ ቤት ምሳይ? ንመን መጀመርታ ግበሩኒ? ንዓይ መጀመርታ ግበሩኒ። መንእሰያት ስምዓኒ፣ እንተ ደኣ 3 ሰዓት ሙቪ ርኢኽን ፍርቂ ሰዓት ባይብል ተንብባ ኾንክን፣ ስርዓት ኣትሕዞ፣ ቀይሮ። ፍርቂ ሰዓት ሙቪ ረኣያ፣ 3 ሰዓት ባይብል ኣንብባ። ሰብ የለን ኣብዚ ቤት ምሳይ። እንተ ደኣ ቴሌፎን ምስ መሓዛኺ 2 ሰዓት ኣዕሊልኪ፣ ምስ ጎይታ 10 ደቂቕ ትንብርከኺ ኾንኪ፣ ናይ ስርዓት ወርሒ ቀይርዮ። 10 ደቂቕ ንመሓዛኺ፣ 2 ሰዓት ንጎይታ። ሰብ የለን ኣብዚ ቤት ሎማዓንቲ ምሳይ። ሃሌሉያ! ሃሌሉያ! እስከ ጎይታ ቀዳማይ ኣብ ህይወተይ በለኒ። ልዕሊ ጎይታ ማንም ግዜ ኣይወስዶን ይበለኒ። እዚ ወርሒ እዚ በለኒ። ንኹሉ ሰብ ስርዓቱ ከትሕዞ ይበለኒ። God is first። ኣለኹም ምሳይ? ኣምላኽ እዩ መጀመርታ። ኣምላኽ እዩ ቀዳማይ። ስለዚ 24 ሰዓትኩም ጽቡቕ ጌርኩም ቸክ ግበርዎን ካልኩሌት ግበርዎን። ጋድ ክንደይ ወሲዱ ኣሎ ቸክ ግበርዎ። ሓደ ዓቢ ምስጢር ክነግረኩም እየ። ማንም ልዕሊ ኣምላኽ ግዜ ዝወስደልካ ኣምላኽካ እዩ። ኣብ ናይ እግዚኣብሔር ኣቋጻጽራ እንተ ደኣ ስራሕካ ልዕሊ ኣምላኽካ ጌርካ፣ ትራስት ሚ፣ ኣምላኽ ዘይኮነ ኣምላኽካ ስራሕካ እዩ ኣምላኽካ። ህያው ኣምላኽ ምስክረይ። እንተ ደኣ ሰብ ልዕሊ ኣምላኽ ታይምካ ይወስድ ኣሎ፣ ኣምላኽ ኣይኮነን ኣምላኽካ፣ ሰብ እዩ ኣምላኽካ። ማንም ልዕሊ ጋድ ታይምካ ዝወሰደ is your God። እዚ ወርሒ እዚ ናይ ምንታይ ወርሕና እዩ? እስከ ናይ ስርዓት ወርሕና እዩ በሉኒ። ናይ ጸሎት ህይወትኩም እዚ ወርሒ እዚ ክምለስ እዩ። ናይ ቃል ህይወትኩም እዚ ወርሒ እዚ ክምለስ እዩ። ናይ ቤተ ክርስቲያን ግዜኹም እዚ ወርሒ እዚ ክምለስ እዩ። ኧረ ኣሜን በሉኒ። ኣብ ናይ ቃል ግዜኹም ቴሌፎን ዕጸውዎ። ኣብ ናይ ቤተ ክርስቲያን ግዜኹም ገዛኹም ዕጸውዎ። ሰሚዕኩም እንታይ ኢለኩም? ጋሻ ብዘየገድስ ናይ ቤተ ክርስቲያን ሰዓት እዩ፣ ወይ ምሳኹም ይምጻእ ወይ ይጸበኹም ኣብ ዝኾነ ቦታ። Why? God is first. I don't know ክንደይ ሰብ ትሕዝኑ ኣለኹም ኣይፈልጥን እየ፣ ግን ናይ ሄቨን ድምፂ እየ ዝነግረኩም ዘለኹ። እዚ ወርሒ ህይወትኩም ስርዓት ኣትሕዝዎ። ጋድ ቀዳማይ ግበሩ። ኣሜን። እንተ ደኣ ስርዓት መጺ ተኣምራት ክመጽእ እዩ። ኢየሱስ ክርስቶስ ነቶም ልዕሊ 5000 ሰባት መጀመርታ ስርዓት እዩ ትሒዝዎም። ከክንዲ እዚ ቁጽሪ ጌርኩም ፈላሊኹም እንታይ ግበርዎም ኢሉ። ኮፍ ምስ በሉ ሽዑ እንታይ መጺኡ? ሚራክል ሃፐን ገይሩ። ለካ ብዙሕ ተኣምራት ኣሪካ ዘሎ ኣብ ላይፍካ ስርዓት ስለ ዘይሓዘ ህይወትካ እዩ። ኣለኹም ምሳይ? ህያው እግዚኣብሔር ምስክረይ፣ ጎይታ ዝበለኒ እየ ዝነግረኩም ዘለኹ። ብዙሕ በረኸት ይጽበየኩም እዩ ዘሎ። ጥራሕ ስርዓት ኣብ ምትሓዝ ንጎይታ ተሓባበርዎ። ፍሎው ክገብር ክጅምር እዩ። ሃሌሉያ! ሃሌሉያ! ንሰማማዕ ዲና እዚ ወርሒ እዚ? ናይ ጸሎት ሰብ ክትኮን ኢኺ እዚ ወርሒ እዚ። ኣሜን በለኒ። ን10 ደቂቕ ገዛ ከይትዓጾን ኢኻ። ኣብ ዓይኒ የሱስ ሰዓት ደይጽሊ ጸላይ ኣይኮነን። ንሓንቲ ሰዓት ክትነቕሑ ኣይትኽእሉን ኢኹም ኢልዎም። ቲቪ ክትርእዩ ግን 4 ሰዓት ክትገብሩ ትኽእሉ ኢኹም። ኖ፣ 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 ኖ። ንሕና መንፈሳውያን ኢና። ቲቪ 10 ደቂቕ፣ ጎይታ 4 ሰዓት። ኣታ ኣሜን በለኒ። ሰብ 10 ደቂቕ፣ የሱስ 40 ሰዓት በኢየሱስ ስም። ንጎይታ እየ ዝበዝሐ ግዜ ዝቦ በለኒ እስከ። ነቲ ጎንኻ ዘሎ ድሕሪ ሎሚ በሎ። በጃኻ ክትድውለለይ ከለኻ በሎ። ልዕሊ 10 ደቂቕ ብዙሕ ኣይትዕለኒ በሎ። ምኽንያቱ ልዕሊ ጎይታ ግዜ ሂበካን እየ በሎ። ንሰማማዕ በሎ። ካልኣይ ድገመሉ፣ ድሕሪ እዛ መዓልቲ እዚኣ በሎ። ኣብ ናይ ቤተ ክርስቲያን ግዜ በሎ። ገዛይ ከይትመፀኒ በሎ። ማዕፆ ዕፁው ይበሎ። ብጎይታ ሕጉሳት ዲኹም? ናይ መጨረሻ እዚኣ ኢለ ክዓፅው። ብዙሕ ነገር ዘድክመኩም ዘሎ ከድክመኩም ዘይኮነ ክኽተለኩም እዩ ዝግብኦ። ህይወትና፣ ግዜና፣ ሰዓትና፣ ሓይልና ኩሉ ወሲድዎ ዘሎ ከድክመና ዘይኮነ ክኽተለና እዩ ዝግብኦ ነይሩ። ካን ዩ ኢማጂን የሱስ ንሓሙሽተ ባኒ ክልተ ዓሳ ንልዕሊ 5000 ከባቢ 12,000 ኣብሊዐን 12 መሶብ እዩ ትሪፉ። ነዚ ህይወት ኢኻ ተጸዊዕካ ነይርካ። ግን ብዙሕ ኣኪብካ ውሑድ ትነብር እንድሕር ኣለኻ ኮንካ ስርዓት ስለ ዘይሓዘ ህይወትካ። እቲ ሓቂ ግን ህይወትካ ስርዓት ምስ ሓዘ ውሑድ ሒዝካ ልዕሊ ብዙሕ ትነብር ኢኻ። ከትረፍርፈካ እዩ ጎይታ። በዚ ቃል እዚ በኢየሱስ ስም ባረኽኩኹም። እዛ ወርሒ እዚኣ ኩሉ ነገር ኣብ ህይወትኩም ስርዓት ክሕዝ እዩ። ጋድ ኣብ ህይወትኩም ቀዳማይ ክኸውን እዩ። ጋድ ኣብ ሓዳርኩም ቀዳማይ ክኸውን እዩ። ጋድ ኣብ ሰዓትኩም ቀዳማይ ክኸውን እዩ። ጋድ ኣብ ናብራኹም ቀዳማይ ክኸውን እዩ። እዚ ወርሒ እዚ ናይ ስርዓት ወርሕና እዩ። ንጎይታ ዝምጥን ነገር ጥራሕ እዩ ካባና ዝወፅእ። ንጎይታ ዘይምጥን ነገር ኣብ ህይወትና ቦታ ክስእን እዩ። በኢየሱስ ስም ናይ ስርዓት ወርሕና እዩ። ጎይታ ርድአኒ ብጸጋኻ በልዎ ሕጂ። ርድአኒ በቃ፣ ርድአኒ። ኣብ ኩሉ ነገረይ ንዓኻ ቀዳማይ ክገብረካ ደግፈኒ ጎይታ በልዎ። ብጸጋኻ ደግፈኒ ጎይታ በልዎ። ንስኻ ትበልጽ ካብ ኩሉ በልዎ። ንስኻ ትምረጽ ካብ ኩሉ በልዎ። ክንዳኻ ዝኾነ ነገር ኣብ ህይወተይ ቦታ ክሕዝ ፍቓደኛ ኣይኮንኩን በልዎ። ኣሜን፣ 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 ኣሜን።